ትግራይ እዩ። ሬዲዮ ጋህታ ትግራይ በአቆጣጠራ ትግራይ ካብ ሶኒል ክሳብ ሰንበት ሁሉ ጊዜ ካብ ሰዓት 2 ክሳብ ሰዓት 3 ምሸት ب15304 ወይ ድማ ب15304 ባዶ ኪሎ ሄርዝ ፍሪኩዌንስ ከመሆን ب19 ሜትር ባንድ ሐጢር ማዕበል ይፍኖ። ኩብራተር መቲ ምርጫኹም ሬድዮ ጋህታ ትግራይ ገይርኹም ክሳብ ምዝዛም ትሕሶታትና ክትፀንሑ ዕድመና እዩ። ኩብራት ተኸታተልቲ ሬድዮ ጋህታ ትግራይ ነዝዕለ ዝበልናዮም ዜናታት ሒዘልኩም ቀሪበ ኣለኹ። ምስ ዜናታት ዝዕለ ተስፋ ኣለም በርሃም ፈለማ ብቐንዳ ርስታቶ ክንጀምር። ብፁዕ ወቅዱስ አቡነ ማትያስ ንሰላም ክበሃል ኣድላይ ዋጋ ክኽፈል ኣለዎ ኢሎም። ኣብ ሽረ እንዳ ስላሴ ኣሜሪካ እንተድሒናትኩም ክትርኢኹም ብዝብል ኣብ ልዕሊ ስደተኛታት ግፍዒ ከም ዝተፈጸመ ሲኤንኤን ጸብጺቦም። ሱሙያት ፖለቲከኛታት ኦሮሞ ጀዋር መሐመድን በቀለ ገርባ ኣብ ልዕሊ ትግራይ ንዝፍጸም ዘሎ ገበናት ኩናት ዘለዎም ተቃውሞ ንምግላጽ ንኽልተ መዓልቲ ከም ዝጸሙ ተፈሊጦም። ፕሬዚደንት መንግስቲ ኣሜሪካ ጆ ባይደን ሓይልታት ኣምሓራን ሰራዊት ኤርትራን ካብ መሬት ትግራይ ብህፁፅ ንኽወፁ ኣጠንቂቖም። ናብ ዝርዝራቶም ክንሰገር፣ ብፁዕ ወቅዱስ አቡነ ማትያስ ንሰላም ክበሃል ኣድላይ ዋጋ ክኽፈል ኣለዎ ኢሎም።